كرم سلام كما تكونوا كما يالله سلمي دارو ولي قراتات تمالي كنهبكم زغبانا ريبورت بتي خويني بتي حليفاتنا سلازي اب فلي زغونه بوتا اينا زلنا يقراتان اندحاتتنا اينا نيشتي ريبورت زلا كهبكم تاعني عرب مالتيو I hope تفلي سبتري لهم لما عند راي كابرهان كابتي زبلج واتيخا مالتي هشي كلتر استينا حزنا زلنا حفشاوت نايت مال زنبر قطبا انتاي مسل كالاي ون بايدن زبلو ون انتاي الله تي بايدن زبلو زلو حف الله وتقطبا خ انتاي مسل زينا هري سلازي مصلمات قراتان دحتتنا كم ترمد شر قبرلكم ابوشتي 10 دقائق كنودا انفتنا حوت very important صبو زخونه داتا انارينا تمالي there you go صبو بزي اخن جنبر بزحت تأكيبكم مجمريا ناي فرايدي نايت مالتي انت اي نيرو تي قندي نصبيه نحنا نتقطبا نابي كونتات سرعلنا زبل نان فارم بايرولس زلو تريم لهم تثبيت اورح خلته كسام 298 حزبي كسرحو ويكا سرحتنيا قصور تثبيت نبره ناب 275 جامب غيرو زي نقطبا صبو نفدرال ግን صبو አይኮነን ምክንያቱ ክሳብ ክንድዚ ይኾን ሰብ ክቁፅር ተፅቢት ኣይነበሮምን ታይዳ ኮይና ግን መፅያ ማለት እዩ 275,000 ኣብ 29 መዓልቲ ሰባት ተቆፂሮም እዚ ናን ፋርም ፔሮልስ ማለት እዩ so the big numbers ኣብዚ ኣነትልኩም ሕዋት unemployment ወይ ከዓ ዓዲ ውዕል ህዝቢ ሰራሕተኛ ጠቕላላ 3.7% ነበረ ናብ 3.9 ደይቡ very good ማለት ንቁጠባ ሕማቅ ንፈደራል ግን ጽቡቅ نعنا نتي interest rate نها أزي صبوا مالتي بمقصال أول حخلته دموز زخونة صراحة average 0.3% كوسخ زبل نبرة تثبيت ناب 0 بحد إزقا نقطة وحمة نفدرال صبوا هجي أنصار وإنا نخيت النحوات أب عامت كا year over year كا in general 4.4 كوسخ يزبهال نبرة دموز ناب 4.3 so بزي كذا قطر حدا كال كل عندن سلسة ريبورت أزين أقدستي إن فدرالس مالت very important so زين تن كند خنسن so أنت إنا هري زلنا دن فدرال دام أسيم interest rate نانز هاي غير مزلو هجي كونسوان زي بالحتة رأيوه بسن كذا نايت مالي ريبورت نحنا 100% ويك أميت كم إيتي كور حشو عاتي interest rate كونسو زبل نبرة قمت نبي يورد له هجي نابور حي شدشته بوم رايو that's a big jump ورح شدشته بوحدو ناب 0.25% ويكا 0.25 كقنص مخانم تحبريتان هلي زين هلكم so اتصبو نغرو فدرال كاب هجي زانا لهم ريبورت ويكا انا يتمالي عباي ريبورت يانوعم that's why بزي انا بزي متي مالو بزياده كن ورح سلسته على 10 مالتي دمص next week انت انت خبليهم ازينا هون سمعنا so this is a good report بتعمل صبو ريبورت يو كابتز نبره ناي زحالفه سي بي اي ريبورت ناي ورحاده قرب نسو زفطرو حوسواس تي قطبانا بكال ملك كحز دلينير ناب اتليست نا ورح شوعات خير نيرو so كوينو جن نا ورح شدش سفار وريدلو that is a good one مالتنا هلكم هج ورح شدش مو بخلت 10% يكون قرصي نا 4.75 كملسيو interest rate نا بهالالو so that's a good news كل mortgage rate رايو احوات عبز سومن زي كاب صباح اتما بساعات زي كتجوزو قال تبلو تي personal finance advice كون يقولن جن رايو interest rate نا ناب 6.85 داون كينولو ان افريج زي ناشونال يزبزلخو نزي جن ناشونال كابون تحتي بانكم دحر كيركم كابون تحتي كرئ يخالي so بينستاد مسان دحر كيرنا ستاك ماركت نا ويكا قطبانا حفشاو انتاي مسلالو نزبل حتو very good بتزن مالت مال نايت مال ريبورت دارجا كله أبصبو كنتات يركب لسه كريبتو نروحوات كريبتو تأمري ناي كريبتو كندي بتي حال almost يا هجيب ساعات دي سانشو منتن دات هاللمبر لعل السبعان قلن شح بتي حا نيرا إذا نايت مال مالتي سبعة شحن كل تمئتنا كباب بتي حا نيرا so far لو ما عندكو أنا 69 هذا الله زيجن نخل التشحن 20 حدا نستيل حالي فولو so كل نحنا قطبنا حافشاوي أبصبو كنتات
اندحر يركب على ولا سلمن تايم تي انترست ريت قلطيفهم دي قرصوان زبل اتي انفليشن كم تخلكم تفولطو اتزقبابه مالتي سو زين تنقند ريبورتين انتايلو بايدن نابان كنعطينا بايدن بزعبا immigration حوات لعل 3 مليون خون كيس هولد اب كوين له لعل 3 مليون كنبل كلنا تايز بزولو ازي بيندين كيس اب كورت زولو كيزي እዚ ኩሉ بقداماي ዝነበረ ዘረባ ናይ ባይደን ኦኬ ነዚ ኣቃላጢፍና ክንውድኦ እንድሕር ኮይና ኮንግረስ ሓበራ ኩሎም ማለት እዩ እንታይ እዩ ዘሎ ተሰማሚዕኩም ሓደ ቢል ክሓልፍ ኣብ ስምምዕ ኣሎ ገና ሓሊፉ ዶ ንዝብል ሕቶ ኣይሓለፈን ኣይተወድአን ግን ነቲ ቦርደር ጠጠው ከነብሎ እንድሕር ኮይና ነቲ ቦርደር ንሕና ጠጠው ከነብሎ እንድሕር ኮይና ነዚ 300 ኬዝ ከዓ ሃንድል ንግበሮ ዝብል ሕቶ ወይ ከዓ ነዚ 300 ኬዝ ከዓ 3 ሚሊዮን ኬዝ 300 ብዘሎ ኸይረታ 3 ሚሊዮን ኬዝ ከዓ ክሳለጥ ክኽእል ኣለዎ ሶ ነዚ ዝኸውን ሕጊ ነውፅእ ኢሉ እዩ ዝዛረብ ዘሎ ሶ ነቲ ቦርደር ግን ክሕዝቦ ብውሕዱ ኣብኡ ዝኾነ ላክ ንምግባር እዩ ብቐዳማይ ነበረ ዝርርቡ ሓደ ነጥቢ እዩ ይሕዋት very important so immigration ኩነታት ናበይ ይኸይድ ኣሎ ዝብል ሕቶ በዚ ኣይወቃዕ ኣሎ ባይደን ወይ ከዓ ብሓፈሻ ሪፐብሊካን ኣብ ልዕሊ ዲሞክራቲክ ኢሚግሬሽን ወይ ከዓ ሰብ ዘይሕጋውያን ሰባት ብዙሓት እቲኻ ንዝብል ሕቶ በዚኣ ብጣዕሚ ይህረም ክሳብ ዝሃለዎ ኦኬ 3 ሚሊዮን ኣሎ ኣብ ኮርት ኬዝ ነዚ 3 ሚሊዮን ዘሎ ኣብ ኮርት ኬዝ ከነሳልጦ ቢል ንሕልፍ ገንዘብ ንሕልፍ ሰራሕተኛ ማለት እንታይ እዮም ክብሉ ዘልዮም ጃጅ ካልእ ናይቲ ቦርደር ዝኾኑ ወታደራት ሰራዊት ካልእ ብዙሓት ኢምፕሎይ ገርና ክንውስኽ ነዚ ቀዲምና ነፃፍፎ ዞን ናብቲ ቦርደር ዝበሃል ዘሎ ክንኣቱ ዝብል ዓብይ ዝኾነ ኣብ ክትዕን ኣብ ምጉትን እዩ ዘሎ ሶዚ ይኸይዶ ይግበርዶ we don't know ኣሕዋት ሕጂ ናይ ምርጫ ኩነታት ክሳብ ዝሃለና ሓደ ዓብይ ኣምፂዎ ዘሎ እዩ ምክንያቱ ትራምፕ በዚ ኣይሃርመሎ ንዕኡ ባይደን ከዓ እዚኣ ንግበራ ይብል ኣሎ ሶ ክልተ ነገር ኣሎ ብዚ ማለት እዩ ክንፈትሖ ወይ ክፍታሕ ዘይክእል ካልእ ምስኡ ተኣሳሰሪ እዚኣ ንህትልኩም ከባቢ 10,000 ይኸውን ዶላር ታክስ ክሬዲት ነቶም መጀመርያ ገዛእቲ እዚ ከዓ ፕሮፖዛል ቀሪብሎ ሶ እዚኣ ኩልኩም ክትሕዝዋ እንድሕር መጀመርያ ንስኻ ገዛ ክትገዝእ ኮንካ እዚኣ እንድሕር ቢል ኮይና ሓሊፋ 10,000 ዶላር በቢ ዓመቱ ለካ 5,000 ገረመን ከምፅዋ ንሞር ሓበሬታ ግን እዚ ምስ ሓለፈ ትብል ክንሪኢና ሕጂ እንታይ እዩ ሓበሻ ኤዱኬሽን ዝገብሮ ዘሎ እንታይ ውዒሉ እቲ ዝወዓለ ነጥብታት ኣገዳስነቱ ክንዕዘቦ ወይ ከዓ ክንግንዘቦ ክሳብ ዘለና እዩ ሶ being said ካልእ ምስኣት ክኸይድ እዚአን ክልተ ከኣኽለናን እቲ ናይ ኢሚግሬሽን እውን ብዙሕ ነገር ከም ዘሎ ኢና ሓቢርና ዘለና ኢንተረስት ሬትና እውን ፅቡቅ ኣሎ እቶም ገዛ ክትገዝኡ ካልእ ተሓስቡ እውን ንህለኩም ሶፋር ዳውን ኣሎ you guys it's time to act ማለት እዩ እቲ ኣክት ክንገብሮ ኣለና ኣብዚ ሰዓት እዚ ኩሉ እቲ ክንገብሮ ዝግባአና ንገብር ኦኬ I guess ንሰን እዚአን ጥራሕ ሪፖርት ገይረ ዘለኹ ኣብ ምቹእ ቦታ እውን የለኹ ኣሕዋት እተን ነጥብታትን ክትሕዝዎን ኣዝየን ደስ ይብለኒ ብዛዕባ እንታይ ነይሩ ናይቲ ሪፖርት ማርኬትና ቁጠባና እንታይ ይመስል ኣሎ ካብ ሶኒ እንታይ እዩ ክመስል ክንሪኦ ኢና ሓፈሻ ግን እዚኣ ናይ ዓርቢ ኣብ ወርሒ ትመፅኣ ትማሊ ግዜ ስለ ዘይነበረኒ ዘይ ኣቕረብኳ ማለት እዩ ሶ ካልእ ባይደን እንታይ ይመስል ኣሎ ብሓፈሻ ኣብ ባይደን ኤንድ ትራምፕ እዮም ክልቲኦም ቀሪቦም ዘለዉ ኣሕዋት ሕጂ እንታይ እዩ ክኸውን ትራምፕ ዘሎ ባይደን ኢሚግሬሽን ኣባላሽኻ እስኻ እውን እዚ ኢኻ ትገብር እዚ ኢኻ ብዙሕ ነገር ኣሎ ሶ ካልእ ቲክቶክ ኣሕዋት ሰብ ቲክቶክ ባይደን ፕሮፖዛል ኣቕሪብሎ እንታይ እዩ ዘሎ ቲክቶክ ባንድ ክገብሮ ኣብ ዩኤስኤ ሶ ቲክቶክ ትጥቀሙ ለሲ ኣብ ዩኤስኤ ቲክቶክ ባንድ ንክኸውን ዋላ ኮንግረስ ኣብ ዋይት ሃውስ ብምልኦም ተቐቢሎም ኣለዉ ኣብ ኮንግረስ ክቐርብ እዩ ኮንግረስ እንተሕሊፎሞ ክሓልፍ እዩ እንተዘይሓሊፍ ኣይሓልፍን ኩሉ ሻዕ መስርሕ ናይዚ ሓደ ሕጊ ይመፅእ ሓደ ሕጊ እንታይ ይመስልኩም ዝኾነ ሰብ ካብ ሴኔት በሎ ካብ ሃውስ በሎ ካብ ዋይት ሃውስ በሎ ካብቶም ሰለስቲኦም ማለት እዩ ፕሮፖዛል ከቕርብ ይኽእል እዩ ዝኾነ ፅሑፍ ደንሽዕቶም ፕሮፖዛል ብሰለስቲአን መልክዕ ክሓልፍ ኣለወን ሕጂ ባይደን ብዙሕ ፕሮፖዛላት የቕርብ ኣሎ ናይ ባዕሉ ናይ ትምህርቲ ፎርጊቭነስ ልዕሊ 139 ሰባት ፎርጊቭነስ ናይ ትምህርቲ ረኺቦም ኣለዉ ማለት እዩ እዚ ናትን ሓሊፉ እዚ ናይ ገዛ ዝብሎ ዘሎ እዚ ናይ ኢሚግሬሽን ዝብሎ ዘሎ እዚ ናይ ቲክቶክ ዝብሎ ዘሎ እዚ ክመፅእ እዩ ናበይ ክመፅእ እዩ ናብ ሃውስ ክመፅእ እዩ ናብ ሃውስ ዋትኤቨር ናብ ኮንግረስ ናብ ሓዲኦም ወይ ናብ ሰኔት ክመፅእ እዩ ወይ ከዓ ናብ ሃውስ ክመፅእ እዩ ንሶም እንተሕሊፎሞ ናብ ሰኔት ይኸይድ ደን ፋይናል ንስ ይፍርሞ ሕጊ ኮይኑ እዚ ንብል ዘለና ሕና ሕጊ ኣይኮነን ካልእ ይመፅእ ኣሎ ኣብ መስርሕ እዚ ክሕልፍዎ ድዮም ገሊኡ ክሓልፍ እዩ ንምንታይ እንተልኩም እኒ
ብሰንኪ እዚ ናይ ምርጫታት ሕጂ ሓደ ኣነ ክምረፅ ሓደ ኣነ ክምረፅ ይብል ዘሎ ካልእ ትራምፕ እንታይ ይገር ዘሎ ታክሲ ኣብ ዝሓለፈ ሃይ ቀሪፀ ነይረ ሕጂ እውን ሃየር ታክሲ ክትቆርፅ ኢኹም ከ ይብላሉ ክንቆርፀልኩም ኢና ይብላሉ ንሱ ከዓ ናይ ባዕሉ ሒዙ ይመፅእ ኣሎ ኣብ ዝሓለፈ ርኢና ኢና ብዙሕ ብሕልፊ ስፔሻል ምስ ናይ ቢዝነስ ዝተኣሰር ብዙሕ ተቆሪፁ እዩ በቲ ኣንፃሩ ባይደን እንታይ ይብል ኣሎ ነተን ኮርፖሬት ዘለወን ናተን ሸር ክኸፍላ ኣለዎን ታክሲ ንዖም ሃይ ክገብሮ እዮም ምክንያቱ ኮርፖሬሽን ራን ዝገብሩ እቶም ሃብታማት ሞስትሊ እንታይ እዮም ሪፓብሊካን እዮም እዚኣቶም ንዖም ከዓ ሃይ ክገብሮ እዩ ታክሲ ገንዘብ ይኸውን ብዙሕ ገንዘብ ናምበርስ ወን ሂቦ ነይሩ ልዕሊ 500 ቢልዮን ካልእ ገንዘብ ይኸውን ከነምፅእ ኢና ሃይ ክገብሮ እየን ሶ ኣብ ውድድር እያ እዚ 5 ወርሒ 6 ወርሒ ብዝያዳ 8 ወርሒ ክሳብ ኖቨምበር ማለት እዩ ኣብ ምክትዓን ኣብ ሕጊ ምሕላፍን ኣብ ኩሉ እዩ ዘሎ እቲ ሓደ ማለት ሕጂ ዘለዎ ሓይሊ ባይደን እዩ ባይደን كحلو فوق ده يخيل له يس أب هاوس كحلف خالي سوري أب سنة كحلف خالي أب هاوس maybe now مهنياتو هاوس especially بريبابليكان إيران زخون زلوا مالتي كنا من تاي proposal هنا قريب الله أنا خمس جر الله أنا زجر الله إذا كل شيء عن تايو نمرج عن مسكالني so was good تز زقرب زلوا بتعمل صبغيو حلف له especially نا immigration حوات كباب 3 مليون هزبي اندحر كيس هولد اب كوينلو ወይ ከዓ كيس ፔንዲንግ እንተልዩ ነዚ ይኸውን ሰራሕተኛታት እንድሕር ብዝያዳ ተቆሪፆም ተቆፂሮም ማለት እዩ መቅረታ ተቆፂሮም ሶታኸውን እቲ كيس ኣብ ሓፂር ግዜ ክውዳእ ማለት እዩ ሶ እዚ ድወድን እዚ ንሕዋት ክትሓልፍ የብላን ናይቲ ማሊኣ ነይራ ሎም እውን ኣብ ዘይተመችእ ቦታ ኢና ነሕልፎ ዘለና ሓበሻ ኤዱኬሽን ወላውን እቲ ባክግራውንድ ከማን ባዘር ይገብረካ ማን ማይ ፍሬንድ ተስፊት ካልእ ኩልኩም ሶ አው ሲ ጋይስ ከም ልሙድ صباح كله ناي ناي صباح نمصا حتى انت ناي صباح ناي سنبت يتحلفنا تا ناي صباح جن كلهم ابتي يوتيوب حاتيتكم وزلهم نعينا هن من الصباح كنوا علم عليه ميبي خلت ساعات كود قالنا خل ولا كا ساعات نقلن كود قالنا خل سو حصر بزبلت ريبورت زي اجن نهت اللي زيا بخلت وجن بايدن ترامب قطبانا انت يمثل اصل حتى ولا انت بلناون حتى يملسنا هجي كنقدفكم من حوات 10 دقيقه هنا غيرنا يازلنا ثانك يو سو ماتش حبشة education زي مسكنكم ولا برغا ولا بسدت ولا بكل زلهم كلهم مصينا مساهم صراحة كم تلمد دس بلاي يغني الله سلامكم بزح thank you